إريتراوي دياسبورا إريتراوي دياسبورا أمريكا زلفا سباستي بقى دياسبورا أكلادا زلفا بتيحوني زنا دياسبورا سمي أيوكيا دياسبورا أب أوروبا زلفا أريخايوم فريخ دياسبورا أب أفريكا زلفا تحبيني بقى دياسبورا أستراليا زلفا سلام تخطاتلت نايز channel كما تخونون تبوك تكونون هاي وتر تمنيتنان بحقنان حسابنا نيو نايلو ما أرستي فلي بزبالي نخلو ولو كبولوتيكاوي قطباوي كالون كل عينة زيناتات تلو بزح مهار خلواي لايك قبرو سبورت قبرو سام مودة تام سايتس ونحنا بالكم مجمريا let's start here. You know, if France didn't mock Islam because it's an Islamic country now, all of Paris would be on fire if they tried that shit. As a Christian, how are you not furious? How are you not angry by what they've just done? They've openly mocked your entire religion from head to toe. One of the most sacred images throughout all of Western civilization, the Last Supper, they mocked it. أندرو تيت متشم نزق دايزي انتسن بوليتيكا انتسن قطبة انتسن السرعة تتكيملو اتزبلو زلوغن ابسولوت لحكي نما بزحتو كريستيان دما زواجه شوخ يخوين زلو بزو خين باتي نسو ابزح حلفه I don't know كنت مغلطة عمد دي قالنا بسلام كم استغيرن اسلاماي كم زخوني يزحب راب زوانزي استغيرك على زرا خويا بلن جن يسوس كريستوس اب امنات مسلمنا ابزي حنت كنصر لكم كم جمريا كاين غاغي حجي زلو صقم اتقدم زنبري امونغو اسلام كريستيانن اتس نوت ذات ابزي وانزي امونغو امنتن زي امنتن يزلو توق امونغو بدحر مغارجانا علمنا ناب سيطان قصم زوسدوا زلون امونغو توم ولا ون ايهوداويان توم بوديستس لومي مسمن يندو زولو نبعلم نساتهم هيمانوتهم متقعت وريد والله بتسوم زعملوا له ابزي مفررات نقدفو ترجم لهم املاخي دعي الاملاخكا ناتكا يصبق ناتكا قال ملزول نقدفو ابزي وانزي كل تنا هيمانوتاو فاليوس متقعت وريد وزلو that's why هندوز امنو بوديست اب هندي بزنا اولمبيكس نبعل قطعه تسميوا مالو سلامتاي كبرنا سدرا بيت سلز دفرد له ناي كريستوس لتزنطل ديكونسي اتا ابشو استراي نزخونه بعل حدار نزخونه ابو سدرا زقطعي نيرو كمي غيركا مصدق خاكو في الكاكتريو تخل ناي غبر سدوماونت اب كل هيمانوتات ولا توم بوديست بلون ولا توم كاله ايقبلوني فدهون لهم مبزحت عبرت سبا يقبلوني سلازي እዚ ጉዳይ እዚ ንኹሉ ሃይማኖታት አጥፊኻ ኣብ ዕዳን ገጽካ ክትከይድ ምዃንካ ስለዚ ግብረ መልሲ ክወሃበሉ ዝግባእ እዩ ኣንድሩ ቴድ ድማ ነቲ መንሰይ ብፍላይ ነቲ መንሰይ ወዲ እዩ ታርጌት ናቱ ነቶም ኣወዳት እዩ ከመይ ጌርኩም ኢኹም ንስኹም ሃይማኖትኩም ተታሃረመ ከሎ ወላ ሓንቲ ክትገብሩ ዘይትኽእል ከመይ ገይሩ ድቃስ መፀልኩም እናበለ ስምዒት ናይ ሰብ ብዝትንክፍ መንገዲ ግን ብዝከኣሎ ድማ ንሱ እንደገ ወፅዩ ወላ እኳ እስር ቤት ፅበየ እንተሎ ሰላማዊ ሰልፊ ክገብር ክኢሉ ግብረ መልሲ ክብ ክኢሉ መራሕቲ ሃይማኖት ከሱቕ ድዮም ኢሎም ንዝብል መልሲ ይቦምሉ ነይሮም ንኣንድሩ ቴድ ከማ ንባዕሉ መልሲ ይቦምሉ ነይሮም እስካ ክንሰምዕ መን ከም You're just going to sit there as a Christian and what? Forgive? Turn the other cheek. Oh, just turn the other cheek, forgive. Go on, tell me the Christian doctrine. Tell me about it. But look what they are saying and doing about Jesus Christ. And no one is moving a finger. ማተይ ኣብ ዝሓለፈ ምናልባት ኣብዚ ቻነልና ተሪኢኹም ኣለኹም ቢሾፕ ጳጳስ ማር ኢማኑኤል ዝበሃል ማይ ፌቨሬት ወይ ከዓ ዝፈትዎ ብትብዓቱ ጥራይ ዝለዓለ ኣድናቆት ካብ መራሕቲ ሃይማኖት ዝቦ ሰብ እዩ ነዚ ኩሉ ግሎባሊስስ ምስ ኮቪድ ይኹን ምስ ቫክሲን ይኹን ኣብ ኩሉ መድረኽ ብዘይ ቃል ዓለም ድምፁ ዓው ኣቢሉ ንኩላቶም ቶም ኣዝዮም ሓያላት ብድሕሪ መጋረጃ ዓብይ መንግስታት ኣብ ኢዶም ንዝኾኑ ሰባት ከይፈርሄ ብትብዓት ዝዛረብ ዘሎ እዩ እንታይ ረብሓ ክወድሎ እዩ እንታይ ፀቕጢ ክገብርሉ መዓት ፀቕጢ ዘጋጥሞ ወይ ፈተና ቅትለት ተገይሩሉ ነይሩ ኣብ ቤተክርስትያኑ ቅዳሴ እናገበረ ከሎ ፈተና ቅትለት ተገይሩሉ ነይሩ እዲኦም ኣለዎም ስለዚ ኩሉ ዓይነት ፈተና እናጋጠሞ ንክርስቶስ ወይ ይኹን ነቲ እምነቱ ደው ዝበለ ኣብዚያ ክትንፅረልኩም ዘለዋ ኤርትራ ናይ ክርስቲያን ናይ እስላምን ሃገር ምዃና ፅቡቅ ጌረ ዝኣምናለ ሓደ ካብታነ ዝያዳ ክደፍኣሉ ዘለ ድማ እስላምን ክርስቲያንን ተፋቂሮምን ተኸባቢሮምን ኣምላኾም እናኽበሩ
ሃይማኖቶምን ባህሎምን ኮስኪሶም ንክኸዱ የዝደሊ ኣብ መንጎ እስላምን ክርስቲያንን ፅልእ ክህቱ ኣይደልን ያነ ዕላማ ናተይ ኣይኮነን ኣብዚ ሕጂ ዘሎ ፀገም ድማ ትቀደም እቶም ብድሕሪ መጋረጃ እንታይ ዝገብሩ ነቶም እስላም ክርስቲያን ፀላእቶም ከም ዝኾኑ ነቶም ክርስቲያን ድማ እስላም ኣብ መንጎ ክልቲኦም ንነዊሕ ኣገልጊሎሞም ሕጂ ግን ተገጢሙ ይትሽጣራ እቲ ብድሕሪ መጋረጃ ዝኸይ ዘሎ ንመሓመድ በይኑ ክፀርፈ ይቕኒ ስለዚ እስላም ሓውሓው ክብሉ ይቕንዩ ሽዑ እንታይ ይገብር ናብ ክርስቲያን ይቕይሮ ንየሱስ ወይ ንገለ ይዝንጥሉ ናይ ክርስቲያን ግን ግብረ መልሲ የብሉ እንታይ ዝፀንዩ ሕጂ ንክርስቶስ ክንደይ ግዜ ዘንጢሎሞ ሓደ ግብረ መልሲ ዝቦም ግን የለን ዝኾነ ይኹን ግብረ መልሲ ዝብ የለን ስለዚ እንታይ ይገብርሉ እሶም ቴስቲንግ ደ ዋተርስ ይብሎ ነቲ ማይ ዕንቆት ናቱ እናፈትኑ እንታይ እንተገበርናዮም ግብረ መልሲ መብዛሕትኦም ድማ እንታይ እዮም ዘሉ ከምዚ ሕርቃፍ ክሕርቁካ እዮም ዘሉ ምክንያቱ እቲ እንተሓሪቁ ሰብ ይርዮ እዩ ግብረ መልሲ ስለዘይብሎም ግን ሕጉሳት እዮም ኢሞሽንስ ትሪገር እንድሕር ገይሩ ኣብ ማርኬቲንግ ፅቡቅ እዩ ተርዲኹም ኣለኻ ስምዒትካ ዝተንክፍቲ ኮይኑ ብዙሕ ግዜ ይዝረአ እቲ ኮመርሻል እቲ ሕቶ ግን እቲ ስምዒቱ ተተንኪፉ ዘሎ ሰብ ግብረ መልሲ ይህብ ዶ ይህብን ኣብ ክርስቲያን ኣይሂቡን እዮም የለን ግብረ መልሲ that's why ኩሉ ግዜ መመሊሶም እናሓየሉ ነቲ ዘሎ ፀገም ነቲ ዘሎ መጥቃዕቲ እናበርትዕዎ ይኸዱ ኣለዉ ሓደ ካብዚ ድማ መራሕቲ ናይ ካቶሊክ ዝምልሶ ዘሎ ሓደ ጳጳስ ክንሰሚዕና ሓደ ካብቲ እዚ ዝተገበረ ክሳዕ ክንደይ ዓብ ገበን ምዃኑ እንተኾነ ቫቲካን ክሳብ ሕጂ ተሪር መርገፂ ዘይምውሳዱ ናይ ብሓቂ ዘተሓሳስብ ምዃኑ እስከ ንቐፅል ሕጂ Christians have gone asleep. And let me say this to Andrew Tate. If you think that Christians are cowards, you are mistaken. Christ is the only revolutionist ever to exist. so መጀመሪያ እንታይ ኢሉ No human being ever was able to change the whole. If you think that Christians are cowards, you are mistaken. Christ is the only revolutionist ever to exist. No human being ever was able to change the whole world with a word. Superpowers came with weapons and great force. They could not change nothing. so ቢሸፕ ወይ ከዓ ጳጳስ ማር ንኣንድሩ ቴድ ድማ ነታ ምክንያት ተጠቂሙ ክርስቲያን ድኹማት ይኹም ዝበለ ብዓይኒ ስጋ ክሪኦ ከሎ ብዓይኒ ሰብ ክርስቲያን ግብረ መልሲ ሂቡን እዮም ተሪር መርገፂ የብሎምን እናበለ ዝተዛረባ ንዕውን ይምልሰሉ ኣሎ ክርስቶስ ዝሓየለ ሓይሊ ምዃኑ ክርስቲያን ድማ ንፀገማት ይቕረ ባህልትን ሸለል ኢልካ ምኻድን ባህሪ ከም ዘለዎም እዚ ግን ብዓይኒ መንፈስ ክንሪኦ ከለና ክርስቶስ ኣብ ብዙሕ ነገራት ንዝዕምፅዎ ዝነበሩ ሰባት ይቕረታ ዝብል ዝነበረ ከም ዝኾነ ግን ቤቱ ክድፈር ከሎም ክርስቶስ እውን ይቁጣዕ ነይሩ ንኣብነት ኣብ ቤተክርስትያን ክነግዱ ምስ ፀንሕዎ ጭጉራፍ ኣልዒሉ ክሃርም ከም ዝጀመረ ዝገልፅ ጥቕሲ እውን ኣሎ ቅዱስ መፅሓፍ ቤተይ ቤት ኣምላኽን ቤት ክብርን እምበር ቤት ንግድን ቤት ሸቐጥን ከም ዘይኮነ ኢሉ ግብረ መልሲ ገይሩ እዩ ብሓፈሻ ኣብ ቤቱ ንዝነበረ ግን ክርስቶስ ኣይቁጣዕን ማለት ወይ ከዓ ኩሉ ነገር ስስቕ ኢልካ ዲኻ ክትሪኦ ዘለካ ደሊኬት ነገር እዩ ጅብቱ ኮሜንት ናተይ እውን ሪኢኹም ኢኹም ክርስቲያን ሕድገት ኢና ክንገብር ከነፍቅር እዩ ዘለና ክንፅልይ ዘለና ኢልኩም ፋይን እቶም ትፅልዩ ፀሎት ግበሩ ፋይን ኖ ፕሮብለም ንሕና ንብል ዘለና ኣነ ናተይ መርገፂ ዝብለኩም ዘለኹ ናተይ መርገፂ ኦሎምፒክ ስኬትኩም ኣቃፅሎ ወይ ነቃፅሎ ወይ እውን ነቶም ሰባት ከምኡ ዝገበሩ ንሕረዶም ወይ ንህረሞም ይብል ኣለኹም ኣብሶሉት ናት ነቲ ከምኡ ዝገብር ዘሎ ኣካል ግን ግብረ መልሲ ክንበሉ ኣለና ብኸመይ ነቲ ናቱ ሸው ብዘይ ምርኣይ ክንሕሶም ኣለና ቦይኮት በሃል እዚ ክትሕሶም ኣለካ ዝፀርፈካ ቦታ ከይድካ ይትሪዮን ኢኻ ሓደ ቻነል ዝፀርፈካ ተኮይኑ ኣይትርኣዮ ብሎክ ግበሮ ኢና ንብል ምሽ ኤግዛክትሊ ንሃይማኖታትካ ንክብርታትካ ንኩሉ ነገራትካ ዝፀርፍ ኦሎምፒክ ሸው እንድሕር ኮይኑ ቦይኮት ትገብሮ ንሕና ድማ ዓቕምናትና በይ ዘሎ ኣካላትና ምግታዕ ስምዒታትና ምግታዕ ንሪኦን ንሰምዖን ክንገትእ ተኽኢልና ስነ ስርዓት ከነትሕዞም ንኽእል ኢና ካቶሊክ ጥራይ 1.3 ቢልዮን ከም ዝኾነ ክነግር ይፅኒሕ ኢልና ክንሪኦ ኢና እሳቶም ኩላቶም ግብረ መልሲ እንተዝህቡ ነይሮም ኣፎም መሓዙ ድሕሪ ሕጂ ኣይምደገምዎን እንተኾነ እቲ ክርስትና ዝበሃል ዝኾነ ይኹን ግብረ መልሲ ንኸይትድማ እዮም ነዚ ጥቕሲ ዝጥቀምሉ ኮይኑ ይስምዓኒ እናፀረፈካስ ስቕ ኢልካ ትሪዮ ንሕና ፈቃራት ኢና ማለት እኮ ሕማቕ ምዃኑ እናረኣኻ ስቕ ኢልካ ትዕዘበ እንተለኻ ተሰማሚዕካሉ ኣለኻ ማለት እዩ ናተይ መረዳእታ እዩ እዚ ነብስኻ ከማን ከተውፅእ ኣይከኣልካ ዲኹምሎም ሕማቕ እናረኣኻ ከለኻ ነብስኻ ክትዓሊ ይከኣልካን ነብስኻ ክትገትእ ኣይከኣልካን ስጉምቲ ነቲ ሕማቕ ዝገብር ዘሎ ተተባብዖ ኢኻ ዘለኻ ኣፍታዊታት ይገብር ኣሎ ይህብትም ኣሎ ድሕሪ ሕጂ ድማ መሊሱ ዝኸፍሕ ሒዙልካ ክመፅእ እዩ ስለዚ ህረሞ ጨፍልቆ ገለ ዝብለካ የለን ቦይኮት ትገብሮ መርገፂኻ ድማ ተፍልጦ ንሕና ከምዚ ዓይነት ባህሪ ኣይንፃወረና ክትብል ኣለካ
ዓዊልካ ድማ ክትዛረብ ክትክእል ኣለካ ናይ ማርማር ግን ወላ ነቶም ሓያላ ዝበሃሉ በዓል ኢሎን ማስክ ዝመለሶም ክንርኢና በዚ ድማ ነዚ ጳጳስ እዚ ናይ ብሓቂ ክብሪ ዘለና ብልዕሊ I'm a big believer in the principles of Christianity. I think they're very good. So in what sense then are you not religious? So ኢሎን ማስክ እንታይ ዝብል ዘሎ ሃይማኖት ከም ዘይብሉ ዝፍለጥ ግን ነቲ መትከላት ወይ ነቶም መትከላት ፕሪንሲፕልስ ማለት ናይ ክርስትና ይኣምነሎም እየ ኣብዚ እዋን እዚ ሞር ኮንሰርቫቲቭ እናኾነ ይኸይድ ስለ ዘሎ ብፍላይ ድማ እዚ ኣብ ህፃናት ዝግበር ዘሎ ኩነታት ክሪኦ ከሎ ሓደ ዓብይ ኣድቮኬት መብዛሕትኦም በዓል ቢል ጌትስን ካልኦት እንታይ እዮም ዝብሉ ዓለምና ሰብ በዚሕዋ ከነጉድል ኣለና ብል እዮም ዝብሉ ጎስጓስናቶም ከመይ ጌርካ ንዓለምና ህዝቢ ተጉድል ዲፖፕሌት ትገብሮም ብቫክሲን ጌርካ ዲኻ ብሕማም ጌርካ ዲኻ ብመግባብ በላሽኻ ዲኻ ከመይ ጌርካ ብግብረ ሰዶም ጌርካ ዲኻ ክብሉ ከለዉ ንሱ እንታይ ዝብል ዘሎ ዓለምና ህዝቢ እዮም ቆልቆል ስለ ዘሎ እዚኣ ክንጥቀቁላ ኣለኩም ንኤውሮፓውያንን ንፀዓዱን ጥራይኩም ዝብል ካልኦት ኣይኮነን እዚ ኢሎን ማስክ is very special case ንደቂ ሰባት ዘፍቅር እዩ ዝመስል ግን ደቂ ሰባት ኩሉ ኣይኮነ ዘፍቅር ንሱ ዘፍቅሮም ስፔሻል ዓሌት ኣለዎ ንኣብነት ምዝ ኩሉ ቢልዮናት ናቱ ኣብቲ መበቆል ዓዲ ሳውት ኣፍሪካ 5 ሳንቲም ክህብ ኣይረኣናን ኣይሰማዕናን ስለዚ ኣብ ልዕሊ ፀለምቲ ዘለዎ ዝኾነ ይኹን ፍሉይ ንኣፍሪካ ክሕግዝ ወይ ገለመለ ከም ኣፍሪካዊ ይስኖ ከም ኣፍሪካዊ ግን ንኣፍሪካ 5 ሳንቲም ከውፅእ ኣይተራእየን መበቆል ዓዱ ሳውት ኣፍሪካ ከሎ ንዑ ክገብር እውን ኣይሰማዕናየን ስለዚ again we need to be very careful ዞም ሰባት እዚኣቶም ነዚ ኸ ከመይ ገይሩ መሊስሉ ነዚያ ኢኻ ዝፈትዋነ ነዚ ጳጳስ ነዚ ቢሾፕ ማር ኢማኑኤል I want to send a message to Elon Musk and the likes of Elon Musk. And I want someone to send this video to him. My dear friend, and I'll call you a friend. My name is Mari. I am the servant of Jesus Christ of Nazareth, the true and only God, the creator of heaven. So Mari ሽሙ ማር ደኮነ ማሪ ሽሙ ስለዚ ኒ ኢሎን ማስክ ብቐጥታ መልእኽቲ ሰዲድሉ እዛ ቪድዮ ድማ ቫይራል ኮይና ነይራ ንኢሎን ማስክ ይድግፎ ግን ኣብ ብዙሕ ከዓ ኣብቲ ዝቃወሞ ድማ ፅቡቅ ገይሩ ዝቃወሞ ስለዚ እንታይ ዝብሎ ዘሎ መልእኽቲ ይሰደሉሎ ኣነ ኣብ ኢየሱስ ክርስቶስ ወዲ ናዝሬት እቲ ኣምላኽ ሰማይ ምድሪ ዝፈጠረ ናቱ ተኸታልየ ናቱ ሰባኽየ ናበለይ ዝሰደሉ ዘሎ እዚ ኣብቲ ስብከት ፅቡቅ እንድዩ ተቐንዲ ኣገዳሲ ግን ኣብቲ ቀንዲ ዝበሎ ክናቱ ኢና ሕጂ And earth, everything that is visible and invisible. If you think you can send a rocket to Jupiter, Mars, and whichever planet out there, all these planets were created by one word that was uttered from the mouth of this Jesus Christ of Nazareth. He is God, created you, created me, created everyone, everything in heaven and on earth. And soon እንታይ ዝብሎ ዘሎ በቲ ኮይኑ በቲ ንስኻ ኣብ ዓለምና ብዙሕ ነገር ትፈጥር ዘለኻ ኢኻ መሬት ዘሎ ሓሊፍካ ካልኦት ፕላኔታት ከም በዓል ማርስ ጁፒተር ካልኦት ዲስካቨር ክትገብር ትፅዕር ዘለኻ ኢኻ ኣነ ዝኣምነሉ ኣምላኽ ድማ ነዚ ኩሉ ንስኻ ክትበፅሖ ትጎይ ዘለኻ ብሓንቲ ቃል ከም ዝፈጥሮ እየ ዝኣምን መብዛሕትኡ ግዜ ድማ ኣብ ተፈጥሮ ሓንቲ ቴሌፎን ኣብ ቅድሚኻ እንተፀኒሓትካ እንታይ እያ ዝኾነ ቴሌፎን ተፀኒሓትካ ሰራሒ ከም ዘለዎ ኢኻ ትፈልጥ ፍሪጅ ዘሪኻ መን ከም ዝሰርሖ ክትግምት ትኽእል ኢኻ ኤቭሪቲንግ ኣብ ቅድሚኻ ትሪኦ ሰራሒ ከም ዘለዎ ትፈልጥ ማለት እዩ It's just common sense. ንፈጣራይ ብዛዕባ እምነት ብዛዕባ ኣምላኽ ክትዛረብ ከለኻ ዝጥቀምሉ ኣርጊመንት ወይ ከዓ ስነ መጎት ሎጂክ እንታይ እዩ ዝኾነ ነገር ኣብ ጥቃኻ ዘሎ ነፍሲ ወከፍ ነገር ፒሮ ድዩ ቴሌፎን ድዩ ኮምፒውተር ድዩ ኤቭሪቲንግ ኣብ ጥቃኹም ዘሎ ረይዎ ሰራሕ ኣለዎ ስቑኢሉ ዝተፈጠረ የለን ተፈጥሮ ካልክዕ ከም እዩ ዝኩሉ ትሪእዎ ዘለዎም ካብ ዜሮ ይመፀን somebody someone must have ሓደ ሰብሲ ፈጢርዎ ኣሎ ሓደ ሓይሊ ሰብ ዘይኮነ ሓደ ሓይሊ ፈጢርዎ ኣሎ እዚ ቶም ዘይኣምኑ እንታይ እዮም ዝብልዎ ዩኒቨርስ ዶ ገለመለ ዶ ብላ ብላ ይብልዎ ንሕና ግን መን ንብሎ ኣምላኽ ረቢ ንብሎ ማለት እዩ ረቢ ፈጢርዎ ይብሉ ስላ ንሕና ድማ ኣምላኽ ፈጢርዎ ንብል እንታይ ማለት እዩ ወላ ቶም ዘይኣምኑ ኣብ ኣምላኽ ኣይንኣምንና ዝብሉ እኮ ናቶም ዴፊኒሽን ኣለዎም መን ከም ዝፈጠሮ ካብ ስቑኢሉ መፅኡ ክትብል ኣይትኽእል ኢኻ that doesn't logic የብሉን ስቑኢሉ መፅኡ ዝበሃል nothing cannot create anything so ካብ nothing ዝመፀ ነገር የለን So እንታይ ዝበለ ዘሎ ሕጂ ታ መልእኽትናቱ ትርር ዝበለ ስምዑ sooner or later, you and I and you, my dear friend, we will face Jesus Christ, the judge of everyone. And I can assure you, there, no secret society will come to your rescue, no wealth, no treasure, no fame, no power, no prestigious life, nothing will come to your rescue. It is time for you and I and all of us
and everyone, Jesus Christ, the judge of everyone. And I can assure you, there, no secret society will come to your rescue, no wealth, no treasure, no fame, no power, no prestigious life, nothing will come to your rescue. It is time for you. سوني لما سكي زبلو زلو ምናልባት ሃብቲ ክህልወካ ክእልዩ ፍሉይ ምስጢራዊ ሓይልታት ክህልወካ ክእልዩ ዝና ክህልወካ ክእልዩ ጥበብ ክህልወካ ክእልዩ እዚ ኩሉ ግን ሓደ መዓልቲ ምስ ክርስቶስ ፊት ንፊት ክትራኸብ ኢኻ ወይ ከም መዓልቲ ፍርዲ ክመፀካ እዩ እዚ ኩሉ ዘለካ ሃብቲ ከትሕነካ ኣይኮነን ካብ ብሕጂ ናብ ኣምላኽካ ተመለስ እናበለ መልእኽቲ ኣመሓላሊፉሉ ኣሎ we will see if it works or not but at least መራሒ ሃይማኖት ሓላፍነቱ እዩ ዝገብር ሰብ ይቕበሎ ዶ ይቅበሎ ናቱ ግን ትብዓት ብዘለዎ ሓላፍነቱ ኣመሓላሊፉ ኣሎ ስለዚ እዚ ሓደ ክኸውን ከሎ Vatican has finally issued a statement on the whole debacle surrounding the opening ceremony where they intentionally mocked the Last Supper painting and I think also intentionally mocked Christianity. Now, we've talked about this on the channel before, how some people are saying, well, even the organizers themselves are denying these claims, that they're not intentionally mocking the Last Supper. Those, I think, are falling on deaf ears at this point just because سنتين نرى دلنا فاتيكان دحر نتي زقات مكونتات دحر نوح سقطان بزح سقطن of course بيشوبات ويكاب أباسات ببوغنهم نتكونتات تقايمهم ميم تزاريبهم ليو بزح فيديو هذا ما بزمس يركمان لوجن كابتر إسي مجلس زي موتسو كم جورجو زعما سولف زح حسابات عقابات كم زي نبرانا حجون وتي زلو I have to be honest إذا حجو وتي زلون قبل هيكون عايجن كابنا أبو دارجع بسقط زوج أبو خانو خيني دردان زلمبر زعجب مالس خينو أيسمعنا يجن let's listen. we talked about all of the evidence in favor of the fact that they are. So they had two reading out this article, and I'm doing that because the wrong idea. They had time. They had ample time to think about all of this stuff. So there's tons of evidence that there is some sort of intentionality going on here. But the point of this video is to talk about the new Vatican statement that was just released as of like hours ago. So let's go through that really quickly. So this one was posted on Catholic News Agency. I'll just be reading out this article, and I'm doing that because the statement was released in French, and I don't speak French, so we've got to use an interpreter. All right. So in response to the July. So comes in Riazalana, the تثبيت أبتي مجلس ناتهم أبو ويب سايت ناتهم هذا حبري تاوتي أمالو in response to سرانش دشن ورشوات زجات من الأولمبيكس ceremony that mocked the Last Supper نتي ناي كروسوس ناي درار زبلة and after the French bishops and other Catholic and world leaders they cried the display the Vatican on okay so Vatican دعرقلهم بابا ساتن قال مزجبرو ناتو مجلس يبلون تايلو in brief statement statement emailed to journalists in French the Holy See said it was saddened by certain scenes at the opening ceremony of the Paradena and cannot but join the voices raised in recent days so this is not even clear ولاتي كنا نيلو موتي مزلو مسجون نصرونا يكونن I think I've got a point مثلني okay in a prestigious event okay تايلو مالو deplored raised in recent days to deplore the offense done to many Christians and believers of other religions حلف كبليهم جرا مازالو I mean what is wrong with these people I want to من الله بزوانزي this is a very major event again yeah they couldn't even بكا the only thing they said is تجبر كنتاسي نكريستيان نكالوت أمنات زلون yes ولا نمسلم أقطع عوامي مهنياتو يسوع كريستوس نعنا أملاقيو أمنت مسلمنا دما نبيو ويون نبيات كتب نبيات يسوع كريستوس مسيح وينبي نعتاتهم لازم نبي نعتهم كتصرف كل ساعتهم ونسمع عمي مهنياتو and سيد ما تكتكلنيا كونز جبا زخانة يكون هيمانوت أو فيجر كبرتات هيمان ولا أول نعخازيتن كفتخانة نهيمانوت كالو دزعرف تقينو كالو تزبيك كأمو يقبع سلمتاي كأس بغاسيوم زلام رو خازلو لذي كم زنري زلنا أتم باباسات زتزاربو بفلاي كالو باباس أمسيركم نيري بتخكل قوامقوا أزي زسكاك عن صرفي نهيمانوت كريستنا مخانون ورايل كاست جبره حيل سيطان حيل ألمات بمولا حيلهم أبزق أولمبيكس كجبرين حيلهم نزور قوامقوا تتكلم تكونات كونينمو very good عبي compliment مايمنا فاتيكان كنت يقبرالو دحرحر تخكلني عبريتا يبيلن again فاتيكان قال نجر عبترسي سأقام كمزلو زريو أنا أمانة كاثوليك so نزريه زلو خجن it doesn't give me good feeling تبغى سمعت عيبنني نخمسة عينت زنت ألا ناي كريستوس بوقعي التلفزيون مليونات أبزريوه أمها ناي كريستنات رايكون مصدق خاين كهتري خلها بعلقنان سيكن قبر سدماونتن بحيلي نقول عن ممهار استجبره
ክሳዕ ክንዱ ክኾንኑ ዘይምኻሎም ናይ ብሓቂ ዝሕስብ እዩ እቲ ክግበር ዝግብኦ ዝነበረ ግን እቲ ክወሃብ ዝግብኦ ፊድባክ ብከምዚ መልክዕ እንተዝወሃብ ነይሩ እቲ ዝበለፀ እዩ ሓንቲ ብዚኣ ክልተ ነገራት ከርእየኩም እየ ድሕሪኡ ኣብቲ ናይ ኣንድሩ ቴት ክመለስ ኢና What's the name? wait yeah, God to me, you know? God to me is strong. God to me is something to be feared. God to me is someone that people are afraid to mock. God to me is someone that you have to go out of your way to prove something to. God to me has red lines. Like God to me represents the Islamic faith. The Christian God to me, I don't see God. I can't explain. I don't see. So እዚ እጂ ንኣብነት ኣንድሩ ቴት ጥቀመሉ ዘሎ ነቲ ክርስቲያን ናይ ኤውሮጳ ዝነብርዎ ዘሎ ክርስትና እዩ ዝገልፅ ዘሎ እምበር ነቲ ሓቀኛ ክርስትና ኣይኮነን እንታይ ዝብል ዘሎ ኣምላኽ ማለት ዝፍራሕ እዩ የስ ዝፍራሕ ስለ ዝኾነሲ ኣብ ኤርትራ ሳእኖም ኣውፅኦም እውን ይኣትዎ ቤተክርስትያን መስጊድ ይኹን ቤተክርስትያን ዝፍራሕ ቦታ ስለ ዝኾነ ሳእኖም ኣውፅኦም ይኣትዎ ክብሪ ኣለዎ መንበረ ታቦት ስኢልካ ይድፈርን እዩ ኣብ መንበረ ታቦት ዝኾነ ነገር ኣይግበርን ስለዚ ክብሪ ናይ ቤተክርስትያን ኣብ ኣፍሪካ ኣሎ እዩ ንሱ ዝገልፆ ዘሎ ንሱ ዝፈልጦ እዩ ተርዲምሎ ስኢልካ ብስምዒታት ኢኻ ከምዚ ዶ ከምዚ ዶ ኣይኮነስ ንሱ ዝፈልጦ ናይ ኤውሮጳ ቤተክርስትያን ይዛረብ ዘሎ ግብረ ሰዶም ዝኣትዎ ቤተክርስትያን ግብረ ሰዶም ስለምንታይ ኣተው ንሓጢያን ክርስቶስ ጥራይ ዝቐፅዖም ክትብሉ እንትኽእሉ እዮም ሓቅኹም ትኽክል ግብረ ሰዶም ኣብ ቤተክርስትያን ስለዝኣተው ኣይትኾንናን ኢኻ ናይ ኣምላኽ ስራሕ ይሱ ግብረ ሰዶም ቅዳሴ ንክገብርሉ ቤተክርስትያንካ ተፈቅድቲ ኮይንካ ግን ገበን እዩ እዚ አንጻር ክርስቶስ እዩ ተርዲምሎ ሰብ ሓደ ከም ግብረ ሰዶማይ ኣትዩ ኣብ ቤተክርስትያን ተጸልዩ ኣምላኽ ይፍርዶ ንኣምላኽ ኢኻ ትገትፈሱ ነቲ ቤተክርስትያን ናትካ ግብረ ሰዶም ክትጥቀምሉ ተፍቅድ ድሕሪ ኮይንካ ግን this is another level ናይቲ ስለዚ ንሱ ዝዛረቦ ዘሎ ንሱ ዝፈልጦ ዓይነት ቤተክርስትያን ይዛረብ ዘሎ እቲ እዚ ሃይማኖት ናይ ካቶሊክ እንታይ ገይሩ እጂ ነቶም ግብረ ሰዶም ንኸየቀይም ኢሉ እንታይ ይብላ ኣሎ ገለ ክፋል ናይቲ ዶ ከምዚ ድነ እዚ ናይ ቫቲካን ዝመለሱ እየ ዝብለኩም እቶም ጳጳሳት ከምዚ ኣብዚ ዝመለስዎ ትርር ዝበለ ቋንቋ I gave you ነቲ ዝግብኦ ኮምፕሊመንት ንህብ ኢና ንኩሉ ይኮንካ ብሓደ ነገር ፀርፎ ኣብዚ ትክክለኛ ቋንቋ ሰሚዕና ኢና Last Friday we witnessed an unbelievable manifestation of the darkness and sin in our world. So ኣብዚ ትክክለኛ ዝኾነ ቋንቋ ናይ ሰይጣን ሓይሊ ብሓይሊ ከንፀባርቕ ኣብ ቅድሚ ህዝቢ ርኢና እዮም ዝብሉ ዘለዉ እዚ ከዓ ብዝለዓለ መልክዕ ክንኩንኖን ክንቃወሞን ኣንጻር ዶ ክንበላልና ኢሎም ነይሮም እዚ ድማ እቲ ቋንቋ ዝበሃል ናይ ቫቲካን መልእኽቲ ግን ከመይ ጌርካ ነቲ ኩነታት ነቶም ግብረ ሰዶም ከየቀየምካ ባይ ዘ ወይ ኣብ ቫቲካን እቶም ድራግ ኩዊንስ ገለመላ ምስ ጳጳስ ኮይኖም ሸው ክገብሩ ኣምፅኦ ነይረ ሓደ ግዜ it was devastating and shocking ተርዲምሎም ኣምላኽ መሓሪ እዮም ዝብሉ ኦኬ ኣምላኽ መሓሪ እዩ ክትብል ትኽእል ኢኻ ፅቡቕ እዩ ኣምላኽ ናይ ምሕረት እዩ ኣምላኽ ናይ ሕድገት እዩ ክትብል ትኽእል ኢኻ but at the same time ኣምላኽ ኮነ ግብረ ሰዶም እዩ ንሰዶምን ጎመራን ከቃፅል ከለኮ ስለ ዝተቆጥዐ እዩ ሓንቲ ካብተን ዝተወራ ኣብቲ ጥቕስታት ናይ ቅዱስ መፅሓፍ ዘላ ሎጥ እዩ ነይሩ ኣብቲ ግዜ እቲ ንሎጥ ኣጋይሽ መፂኦም መኸለውስ ኣብ ኣፍ ገዛ ናቱ ኳሕኩሖም ኣብ ቅዱስ መፅሓፍ ኣላታ ስቶር ከተንብቧ ትኽእሉ እዮም ኳሕኩሖም ነቶም ኣብ ገዛኻ ዘለዋ ኣጋይሽ ደቂ ተባዕትዮ ማለት እዩ ኣውፃዮም ክንደፍሮም ኢና ኢሎሞ ተርዲምሎም ክንደፍሮም ኢና ኣውፃዮም ኢሎም ሎጥ ድማ ኣዝዩ ስለ ዝሰንበደ ነቶም ኣጋይሽ መላእኽትዮም ነይሮም ነቶም ኣጋይሽ ካብ ነዚኦም ዝበኩም ሲ ንዓይ ንሱሲ መፍትሒ ገይረ ኢሉ ብዓቕሙ ደቂ ኣንስትዮ ደቀይ ክበኩም ይኽእል ካብ ደቂ ተባዕትዮ ኣጋይሽ ክደፍሩ ትደልዩ ደቀይ ክበኩም ድሌትኩም ግበሩ ኢሎም እዚ እውን ፅቡቕ ኣይኮነን ግን ሓደ ሰብ ኣብ ስትረስ ንዑ ዝመስሎ እዩ ዝገብር ኤኒዌይ ገለ ካብቶም መላእኽቲ ወፂኡ ነቶም ነገራት መቕፃዕቲ ከም ዝሃቦምን ድሒሩ ነታ ዓዲ ከም ዘይትመሓር ገይሩ ከም ዘቃፀላ እዩ ዝነግር ቅዱስ መፅሓፍ እዚ ንግብረ ሰዶም ክሳዕ ክንዚ እዩ ዝቐየም ነይሩ ኣብዚ ግን ኣብ ቫቲካን ምስቲ ጳጳስ እቶም ድራግ ኩዊንስ ንግብረ ሰዶም ንሱ ክንደይ ግዜ ርኢና ኣለና ሸው ኣብ ቪድዮ እውን ኣምፂና ኣለና ነቶም ግብረ ሰዶም እቲ ዝዓበየ ዓወት ገይረ እዩ ትቁፀር ግን ንካቶሊክ ግን ፅፍዒት ኣብ ገፅና ምዃኑ ክርዳና ክኽእል ኣለዎ ግን ንቐፅል ሕጂ ንመለስ ኣብቲ ኣንድሩ ቴት ከም ክብል ከሎ ካብ ምንታይ ተበጊሱ እዩ there. So to me, it was the only logical choice in the. We're going to wake up and be the kind of person who has hard parameters and said, this is right, this is wrong. It's very difficult to do. Man-made religions. Well, then why does it go against so many of the wills of man? Some of the sins that man want to go and do, the religions are against. If we made a religion wouldn't be against our own sins, would it? Right. So it's interesting that this is almost proof for God in so many ways when you're going to. It's pregnancy, maybe it's afterbirth, but there are these natural barriers that make it so that your relationship components of who men are, just having sex all the time, right? You can't do that. If you're with a woman, okay, maybe it's menstruation, maybe it's pregnancy, maybe it's afterbirth, but there are these natural barriers that make it so that your relationship has to be about something else other than just sex. When I'm with my homosexual friends, they talk about sex. I don't think they realize that heterosexual couples don't just sit down for lunch and be like, we banged 20 times last night because we could. They think that that's normal. So then you talk about how that bleeds into pornography, that bleeds into wanting to talk about sexuality in the class. So እዚኣ ካንዲስ ኦውንስ ድማ ንኣንድሩ ቴት ሃይማኖት ምስ ቀየረ
بزعبا كرسنا نخملس كتزاربي لاز قبرو conversation يو أنا درجازي لان كان بزح فايرال زخون زل فيديو تاتيزي أنت هتودلا مس قبر سدماويان محزوتي قرب كله حدا نجارات الله أبي وتاه سبع له زي فلت كريوز جمركون كفلتس جمركون السدما ودون قالنا حدا أركو قبر كله ويا فقر تلو ثلاثة معالتي أبسومن ركب كقبر يكون يماناتو أما نقطة قالنا سيتي periods بحالالو تي ناديتاتا زمس أجزيلو أو يتقبرني خا كمون كمتي توسخ انت تبل كمون كنت انس كلا تبعت بيتك ركب سلازي اتي حدارن فقرسي اب جبرسو اب ركب نايس او ركب ترايس تمركوس يكون بنصارو اب جبرسو دم فلاي نادك تبعتيو بيريد زنا ديتاتهم يبلون قال يبلون سلازي كل ነገር بزعبا سكس ترايس جرباب سلازي مساو كتراخب كلغا كل غزي نايس او ركب زربا كمصو تريو ميلاتك ابنا كال نورمال ግን مسكالو سبات كتراخب كلكم يكون سلازي that's why دما اتي دوب نايس سكس مع زربول نايس زربول سلازي فلت اتي كونتات ولا ناب قلعو ناب ገለንካ ሰጋግርዎ ዝፍትኑ ዘሎ ተቐንዳ ርስናተይ ነዚያ ዘምጻልኩም ዘለኹ ድማ ናብዛ ኔክስት ከይደላ ርሲ ከላግባ ስለ ዘለኹ ኣብ ዝሓለፈ እዋን ምናልባት ኣብ ካልኣይ ረኣኹሞን ነዊሕ ከይደ ኣለኹ ኣብቲ ኖርማል ቪድዮ ናተይ ግን this you must know እዛ ርሲ እዚኣ ምናልባት ኣብ ገለ ሰሚዕኩማ ነይርኩም ክትኾኑ ትኽእሉ ኢኹም እስከ ንስማዕ On July 4th, the #1 movie in America wasn't Indiana Jones. Disney spent $300 million resurrecting Harrison Ford and releasing the summer blockbuster. But there's another movie dominating the box office. It's called The Sound of Freedom, and it beat Indiana Jones on opening day. The film's based off the true story of Tim Ballard, a former Homeland Security specialist. So The Sound of Freedom تبل فيلمي بتعمي بوحد باجت بهوليوود زي فريت أنصار هوليوود زخانة فيلمي يعني رانا صادمة قلعوا كما يجيرون تسريقون بجنزب بزوم حبتامات كم زعمتوا اتقبريا أبزي تاعنا my favorite لكم بزي مخنيات يكون إذا باباس زي ناي بحق يتبع ناي بحق يزبلكم زلهم أرسات الله بزح زي زرب الله كم زب باباس زي زاربهم سبيلا أرجعون لهم بزحات أرسات تبعات ما راحت له وجن أبقى جل تمي بليهم إذا زي باباس زي ناي بحق تبعات زلوي رأيوا أبزي كم يجروا بحرق عن زارب زعبازي زا فيلم تجبرت كزارب كله My blood was boiling and my eyes were shedding tears. I'll say this to every human being that hurts innocent little children. You are a coward. You are a coward. And if I see you, I'll bury you with my own hands. I will bury you alive with my own hands. Shame on you. Because you are not a man, you're a coward. But you know what's so sad? Because governments are aware of this evilness. And they're supporting it. Did you know, according to this movie, which is all facts, 850,000 children disappear in America alone every year. شمالهم this man is نبحكي حبتنا عالمنا يكنوا لنا غلينا نزيهم كم زقبرو أب أمريكا أب عمتسي بمصلحتك كم ترجعسه شمن تميتن 50 شح قلعوا كم زسرعوا أبياتو زم قل بزيهم this is America تي ناي عالمنا زمع بالهجر زبالي every year أبا 1 مليون قلعة يجويو زم قلعوا زياتهم دما نساتهم ين ترافيك الدخانو وسيدهم نستفل عليه قبر صدوم نخالن يتقاموا لهم مالتي نعبتي إبشتاين آيلاند زبال كلام لازم نبري ودي 7 شهور تقتيل أنا زي غير زبال معذر واسمعكم لهم بحفش أنت زبالهم زيهم كم زت قبر زلهم 7 يكونكم من فرنا يسيت أن يخم صحاتكم نعهاتكم أنا أنت زرعبكم يزبل زلهم بيدي مقتلكم يزبل زلهم ولا بقهر نفساتيته بيدي مقتلكم نهز أنا كم زت قبروا تزحزن كفال كيدو منجستي فلتين زي قدايزي منجست أمريكان أوروباني فلتوين جن هم كأنس أجمعت أبزع فيديو زي بتحري في زاربة even prime minister زنبرو أف كم زي قداي كم زي ساتفو زغلو بليونير كلاس بال هبتاماتن أبزع قداي زي إيد كم زلوا سلازي تي هبتام زبال ولا اليوم نجاوس ناي تعد إنجليز زلون أبتلي ستاك كم زلوا سلازي زخانة منجسي أنت أرم زخانة سجون تكوسر هيكلني زين قلعو شويخا حماق مفس أماس قبر سودوم مقبار قلمله كم حد عبي ناي سلطناتنا هبتاماتن حلف حليفمون قتيلهم نقليهم نتدمناتهم بمتقام نخنوسو كم زتقاملو من عاسي كابت دمنا يقول عوسيدم أبا كارتون بموساد عدمه نخنوسو كم زتقاملو سلازي أبزع علمنا نزق قبر زلو دما حماقات سبات وي ترى دخاتات سبات قال يكون توم هبتما سبات يوم توم وريا سبات زقبروا بداية نابلي بأنت أرصرتي دي زارب كم زعين الزربة
كبيت زرباينا نسمع زلنا. Every year, 850,000 being sacrificed to Satan. These evildoers, these Satan worshippers, they are cowards. If they are the elites or the Freemasons, I don't give one penny about them. They are cowards. May the Lord Jesus, in His mighty name, strike you down. But I pray first for you to wake up, because the wrath of God is coming very heavily on you. How dare you? You kill such كم تريوا زلهم ناي بحكي ايموشنال كويني تزارب كسع كندي قبل على صانات زغبر جبنات እዚ جبنات ድማ معبل عالم زفصمي اب دخاتات هغرات كلا تراي مسلكم معبل عالم زفصم جبنات እዚ زربازي ميديا بفصم كشفنو يدلني معناتو اكلناتو ስለዝኾነት ሚድያ ንባዕሉ ስለዚ that's why ድማ እዚ ባፓስ እዚ ናይ በሓቂ ክብሩ ዝግባዩ ክብላኩም ከለኹ ከምዚ ኢሉ ዓዊሉ ክዛረብ ዝኽእል ውሑድ ሰብ እዩ ዘሎ ኣብዚ ዓለም ብቐሊሉ ካንሰል እትኸውን ግን ንሱ ናብ ኣምላኽ ዝተወከለ ሰብ ስለዝኾነ ንዘጋጥሞ ብድሆታት ኩሉ ደው ኢሉ ክምክቶ ዝኽእል እዩ ስለዚ so many evil things ኣብዚ ዓለምና ብዙሕ ሕማቕ እዩ ዝፍፀም ዘሎ ንኩሉ ፈሊጥካ ኣስተውዒልካ ምኻድ ትሪእዎ ዘለኹም ብየማን ወገን ዘሎ ሜል ጊብሰን ይበሃል እዚ ነታ ፓሽን ኦፍ ክራይስት ትብል ናይ ኢየሱስ ክርስቶስ ስቃይ ዝሰርሐ ታ ፊልሚ ታ ቀንዲ መዓት ስቃይ ዘለዋ ዝሰርሐ ዝሰብ እዩ ነይሩ ብዙሕ ተፃቦ ያጋጢሞ ብሆሊውድ እውን ካንሰል ኮይኑ ነዛ ፊልም እዚኣ ነዛ ሳውንድ ኦፍ ፍሪደም ዝሰርሐ ድማ ንሱ እዩ ነይሩ ፕሮዲስ ዝገበራ ንሱ እዩ ነይሩ መዓት ሽግራት ያጋጢሞ ኣብ ሂወቱ ይኹን ኣብ መነባብሮ ኣብ ቁጠቡ መዓት ፀገማት ያጋጢሞ ምክንያቱ ስታብሊሽመንት ዝበሃል ኩሉ ኣንፃር እዚ ኩነታትን ኣብኡ ተኣሊኹ ዘሎ ስለዝኾነን እዚ ጉዳይ እዚ ንደገ ክወፅእ ኣይደልዮን እዩ እዚ ይመስል ዝነብረሉ ዘለና ዓለም it's a very very sad ነዛ ቪድዮ ዝገብረልኩም ዘለኹ I'm not sure ናብ ህዝቢ ክትወፅእ ድያ ኣይትወፅእን ምክንያቱ ዩቱብ ንባዕሉ ሓደ ዓብይ ፖሊስ ስለዝኾነ ጠጠው ከብላ እውን ይኽእል እዩ እዛ ቪድዮ እዚኣ ኣይሆፕ ይሕልፍዋ ኮኑ ከምታት ከብሎ ክገብርዎ እንድዮም ኢሎን ማስክ ሼር ገይርዋ እዚኣ ኣብ ስዊስ ዘጋጠመት እያ ኢሎን ማስክ ኣብ ኣሜሪካ ድማ ልክዕ ዘጋጥም ኩነታት ኢሉ ሚልዮናት ሰባት ሪኦሞ ዘለዉ እዮም ስምዕዎ እዚ ከይዚ እዚ ንነፍሲ ወከፍካ ስድራ ዘለካ ኣብ ኤውሮጳ ሃሉ ኣብ ኣሜሪካ ኣውስትራልያ ደሴም ሕጊ ስለ ዘለዎም ከጥቅዓካ ይኽእል እዩ አንጻር ድሌት ስድራ ቤታ ዝግበር ዘሎ እዩ ድማ They put aside 16 years of absolute commitment to our child and have taken away our child based on the lie that a person can be born in their own body. We went our daughter back home. The story is truly a nightmare. እዚ ሓንቲ ስድራ ኣብ ስዊዘርላንድ ጓል 16 ዓመት ጓሎም ዘጋጠመ ታሪኽ እዩ እንታይ ያጋጢሙ እስከ ንስማዕዮ Swiss authorities have taken our child, our daughter, who's 16 years old. We, as parents, are facing an alliance between the school, the Swiss Child Protection Agency, the Swiss hospital in Geneva, and we feel powerless. About 3 years. So እንታይ ያጋጢሞም ሕጂ 16 ዘሎ እዩ ኣብቲ ግዜ ፓንደሚክ እንዲ ዝኹሉ ሕማም እዚ ሰማይ ደይቡ ኣብቲ ግዜ ገዛ ምስ ተዓፅቆ ዘጋጠመ ፀገም እንዲ ብፍላይ ናይ ጀንደር ዝበሃል ፆታ ምቕያርን ገለመለን ሽዑ ዝያዳ ገኒኑ ክረአ ዝተኻኣለ ማለት እዩ እንታይ እዮም ዝብሉ ዘለዉ ንሕና ከም ስድራ አንጻርና መን እዩ ኣጥቂዕና ይብሉ ኣለዉ እቶም ናይ ቆልዓ ኤጀንሲ ናይ ቆልዑ መሰል ኢሎም ዝቃወሙ ክፋል ናይ መንግስቲ ቤት ትምህርቲ ከምኡ ድማ ሆስፒታል ሰለስቲኦም ተዛሪዮም ጓልና ካብ ሂወትና ከም ትወፅእ ናብ ወዲ ክትቅየር እንታይ ያጋጢሙ ጓሎም ሲ ቅድሚ 3 ዓመት ዝጀመረ ስቶሪ እዩ Years ago, coming out of the pandemic, our daughter informed us that she was a boy. We understood that she was going through a difficult period in her life. We agreed to seek medical advice. When we first went to the Geneva hospital, the nurse showed her a gender unicorn, and it was based on this gender unicorn that we were instructed by the hospital to begin treating her as a boy. We were told she needed puberty blockers. A gender unicorn, and it was based. So, እንታዩ ንመጀመርያ ጓሎም maybe ሽዑ ንሽተይ ከላ ጓላ 14 ደይ ዋላ ገለ ነይራ ሽዑ እንታይ ትብሎም ነቶም ኣነ ወዲየ እዩ ትብሎም እዚ ካብ ሶሻል ሚድያ ኣብ ቲክቶክ ኣብ ዩቱብ ታቲኹም መዓት ከም ዘሎ ፌስቡክ ኣብ ኢንስታግራም ጓል ነይሮም ወዲ ዝተቐየሩ ከምዚ ናይ ጳጳስ ሪኢኩም ዝነበርኩ መዓት ስእልታት እናገበሩ ወዲ ነይረ ሕጂ ጓል ምስ ኮንኩ እዩ ብፍላይ እቶም ኣወዳት ነይሮም ኣዋል ዝተቐየሩ ገሊኦም ወርልድ ክላስ ናይ ብሓቂ ናይ ዓለምና ታሽሙ ዝኾኑ ፌመስ ዝኾኑ ኣለዉ ንኣድቨርታይዚንግ ገለመለን በቃ ነቲ ዶሚኔት ገይሮም እዮም ሞዴላትን ገለን ኮይኖም ካብ ጓል ነይሮም ናብ ወዲ ዝቐየሩ ግን ቁልሕ ዝብሎም ሰብ የለን ኣንፀርፂሮም ክምለስ ተዘይኮይኖም ምክንያቱ ወዲ ኮይንካ ትረኽቦ ሰብ የለን ኣብ ዓለም ወዲ ነርካ ናብ ጓል ተቐይርካ ከም ጓል ተኮይንካ ግን ተን ደቂ ኣንስትዮ ስለ ዘጠቓልካ
ፅቡቅ ክትከይድ ትኽእል ኢኻ ኣብ ፋሽንን ኣብ ገለን ኣብ ናይ ሜክኣፕን ናይ ገለን ስታር ኮይንካ ፅቡቅ ክትከይድ ትኽእል ኢኻ ብፍላይ ኣብዚ ምፅእ ቀደም እዮም ፃልኩም ነይረ ብዙሓት ኣለዉ እዮም ላዕሊ ዝኸዱ ብኸሙ ጓል ነይራ ናብ ወዲ ምስ ቀየረት ግን ቀልጢፎም ናብ ስትረስን ናብ ጭንቀትን እዮም ዝኣትዉ ምክንያቱ ሓደ ወዳት ኣይቅበልኳን እዮም ከም ፅላለ ገይሮም ስለ ዝሪእዋ ወዳት ሎጂካል ስለ ዝኾኑ ካልኣይ ድማ ናብ ወዳት ዝግደስ ትካልካ የለን ማለት ናብ ዋልድ ኣብ ሶሻል ሚድያ ከምዚታት ተኮይንካ ወዳት ተቓልቦ ክቡካ ይኽእሉ እዮም ወይ ኣጆኺ ወይ ዝፅሕፉልካ ገለ ቻት ዝገብሩ ክኽእሉ ይኽእሉ እዮም ንወዲ ቻት ዝገብሮ ሰብ የለን ዋልድ ኣይግደሳን እዮም ብናይ ወዲ ገለ መለ ገንዘብ ተለካ ምናልባት ኖባዲ ካርስ ሰው ኣብዚ ሆስፒታል ምስ ወሰድዋ እንታይ ይብልዋ ኣለዉ እንታይ ይብልዋ ኣለዉ ትሪኦ ኣሎም ፆታ እኮ ወድን ጓልን ጥራይ ኣይኮነን እንታይ ይብልዋ ኣለዉ ፊሜል ዝበሃል ደቂ ኣንስትዮ ኣለዉ ደቂ ተባዕትዮ ኣለዉ ካልእ ድማ ዝደለኹሞ ጀንደር ክትመርፁ ትኽእሉ ኢኹም ስለዚ ዋላ ሓንቲ እዚ ትሪእዎ ዘለዎም ስእልታት ከምዚ ገይሮም እዮም ዝምህርዎም ዝኾነ ክትከውን ትኽእል ኢኻ ፆታኻ ምሳኻ ተፈጥሮ ኣይኮነን እዚ ናይ ኣምላኽ ተፈጥሮ ሲ ባዕሎም ዴፊኒሽን ወሳሲኾም ማለት እዩ ድሕሪኡ ዝመፅእ እቲ ሽግር እዚ እኳ ፀገም የብሉ To begin treating her as a boy. We were told she needed puberty blockers. The school got involved. So እቲ ፒበርቲ ብሎከርስ ዝበሃል እዮም ኣብ ዊድ እቲ ቀንዲ ፀገም ድመፅእ ንሱ ኸ እንታይ እዩ ወዲ ነይሩ ንኣብነት ወድን ጓልን ክልቲኦም ክዓብዩ ከለዉ ክሳብ 9-10 ዝበፅሑ ኣብቲ ጉብዝና ዝበፅሑ ሓደ ኣካላቶም ክትብል ትኽእል ኢኻ ካብናቡ ኣብቲ ጉብዝና ዝበሃል ምስ ጀመሩ እታ ጓል ጦብ ከተውፅእ ትጅምር ካልእ ናይ ጓላት ባህርያት ኣካላታ ናብ ጓል ገፁ ይኸይድ ትወዲ ድማ ናብ ወዲ ገፁ ይኸይድ ልክዕ ኣብቲ ዕድመ ተጅ እንታይ ገብሮም ፒበርቲ ብሎከርስ ነቲ ወዲ ነታ ጓል ንኣብነት ፒበርቲ ብሎከርስ ንዓ እንታይ ገይሮማ ጡባ ከም ዝጠፍእ እቲ ናይ ጡብ ነገር ናብ ናይ ወዲ ከም ዝቕየር ገብርዎ ነቲ ናይ ጓል ጉብዝና ክገብር ናብ ጓል ኣንስተይቲ ክቕይራ ዝኽእል ነበረ ጡብ ድዩ ካልእ ነገራት ይዓፅዎ እሞ ካልእ ነቲ ናይ ወዲ ሂብዋ ስለዚ እንታይ ክትገብር ትኽእል ጭሕሚ ከተውፅእ ትጅምር ከምኡ ድማ ቀላፅማ ክረጉድ ይጅምር ገለመለ ማለት እዩ እዚ ካብ ኩሉ ዳርጋ ሚእቲ ካብ ሚእቲ ዝተረጋገፀ ብሳይንስ እውን ኣይኮነን ኩሉ እዚ ንሪኦ ዘለና ዝገብርዎ ዘለው ናይ 10 ዓመት ናይ 20 ዓመት መፅናዕቲ ተገይሩሉ ውዱእ ዝኾነ መድሃኒት ኣይኮነን መጀመሪ ጥራይ ዶ እምበር መወዳእቱ ነዚ ገይሩ ሲ 20 ዓመት ዝተቐመጠ ሰብ ኣይተረኣየ ኣብ ቀደም እዮም ፅኦ ነይረ ድሓር ግን መሰጠንቀቑን እየ ገዲፈ እዮም እንታይ ዝብል ነይሩ ሓንቲ ጓል ሓደ ወዲ ናብ ጓል ዝተቐየረ ማለት እዩ ክዛረብ ከሎ ማለት እዩ ናይ ብሓቂ ጓል ነይራ ናብ ወዲ ዝቐየረት ማለት እዩ ኩሉ እቲ ዝተገበራ ሂወቱ ክመውት ምዃኑ ወይ ክትመውት ምዃና እያ ትነግር እቲ ዝተገበረ ኩሉ ኤክስፐሪመንት መድሃኒት ከም ዘይብሉ ኢንሹራንስ ከም ዘይሽፍኖ ኣብዚ እዋን እዚ ዝኾነ ነቲ ንዓዓ ክሕግዝ ዝኽእል ከም ዘየለ ተጣዒሳ ድማ ንኻልኦት ክትምህር ብዙሕ ቪድዮታት ዝገበረ ሰብ ኣላ ማሕጂ ኣብዚ እዋን እዚ ኣላ ደ ያለና ኣይፈልጥን እየ ግን ቅድሚ ዓመት ኣቢለ ቪድዮ ናታ ገይረ ነይረ ስለዚ እንታይ እዮም ዝገብሩ ነቲ ናይ ጉብዝና ንጓል ናብ ጓል ነታ ጓላ ናብ ጓል ክገብራ ዝኽእል ዝነበረ ይዓፅዎ ካልእ ድማ ሂብዋ ነብቲ ናይ ወዲ ነዚያ ድማ ሕጂ ነቲ ናይ ጓል ናይ ጉብዝና ክኸውን ዝግብል ዓፅዮም ናብ ወዲ ዘቐይር ሆርሞንስ ክብዋ ጀሚሮም እቶም ወለዲ ድማ ከመይ ጌርካ ክትቕበሎ ወዲ 12 ዓመት ወድኻ ወይ ጓልካሲ ኣነ ፆታ ክቕይር ደልየ እንተይልካ እዚኣ ናይ መወዳእታ ዝነግረኩም እየ ብሕጊ ወዲ 12 ዓመት ድኳን ከይዱ ሽጋራ ክሰታ ይፍቀዶን እዩ ሽጋራ ክገዛ ይፍቀዶን እዩ The administrators started to call our daughter a male name. We were very clear with the school that we did not believe that it was up to the school to socially transition our daughter. We learned that this school psychologist was getting in and was feeding my daughter with materials, putting her in contact with Le Refuge. Le Refuge is a transgender advocacy organization and has taken our daughter down the path of believing that she's a boy in a girl's body. So እንታይ እዩ እዚ መልእኽቲ እዚ ብሕፅር ዝበለ ክነግረኩም ናይ ብሓቂ እዚ ኩነታት እዚ ብፍላይ ንስድራ ዘለና ወሊድና ንዘለና ዝሕዝን ኩነታት ምዃኑ ክንፈልጥ ክንክእል ኣለና ከቢድ ምዃኑ ምክንያቱ ወላ ሓንቲ ክትገብሮ ትኽእል የለን እቲ ሲስተም ኣንፃርካ ስለ ዝኾነ ስኻ እንታይ እዩ ነቲ ናይ ሓደ እቲ ሕክምናታት ብዙሕ መኽሰቢ ዘለዎ ኣብዚ ነዚ ትራንዚሽኒንግ ዝግበር መዓት ገንዘብ ዘለዎ ኢንሹራንስ ስለ ዝኸፍሎ መዓት ረብሓ እዩ ዘለዎ ሓንሳብ ምስ ኣተወ እቲ ሰብ ክሳብ ዝመውት ካብቲ ናይ ሕክምና ዓንኬል ክወፅእ ኣይኮነን ሕክምና ድማ ከጥዕነና ጥራይ ከይመስለና ቢዝነስ እዩ ሆቴል እንታይ ዝደሊ ሰብ ገያሾ እዩ ዝደሊ ዓማዊል እዩ ዝደሊ ሆቴል እንታይ ይደሊ ካብቲ ሆቴል ከይትወፀሉ እዩ ዝደሊ ተኽኢልካ ኣብኡ ክትነብር ስለዚ ኩሉ ግዜ ኣብቲ ሆቴል ክትነብረሉ እዩ ዝደሊ እንተዝከኣል ኮይኑ ዝኾነ ቢዝነስ ከምኡ እዩ ኣካል ናቱ ክትኮነሉ እዩ ዝደሊ
كوكاكولا كاب كوكاكولا وصعي كالك ستي دليكاني والفناتو كحزا كايزدلي every business is like that hospitalat دما كم business كتريو خلغا أكلناتهم كوكبرو خيام زليو توم pharmaceutical companies نتمدهانيت ناتهم كل جزء كفتو تكملوا كتموت كالتي فما يدليو خان يمكن نتمدهانيت ناتهم that's why دما يكم بعد شكريا زع مسلو زوم كتسأل مدهاني زليو بحمامات بتعمي attractive زخونو كم business لازرايو لذي كتفلتو زلكم hospitalat ويكا أبتو hospitalat كفالنا كم زيتات ربحان لوامي فلاي private hospitalat زلوا هاجر كم على أمريكا مالتي بزوج private hospitalat زلهم زي كم عبي بيزنس يترأي زلوا that's why advocacy كم زي نزي كونتات زي تقبلهم أب أمريكا قبل عندي فيديو جرالكم يا إسرائيل بprivate companies مانجر سلزقون صورات بتعميم زي اليوم أبقى لقدي أو يوم كم بحدش كم تفرد يوم تقبلوها فلاي حيال طبقة هبتي جنزب تزيب الكنزوم سألمتكم يوم تعطوا لهم مما ليش يوم كابتن إسرائيل كوز خمسة بالله مهنياتو من قصة سلزخاف لهم نعم تثبتي أكلنا بيزنس سلزخونه خسروا يدلينيهم عاقه هي وات كاب إسرائيل كم تبلي قبلوها ገንዘቦምና ወሰዱ ግን አይግድሰውኒ ስለዚህ we have to be very careful ምስ ደቅና ጽቡቅ ኮሙኒኬሽን ጽቡቅ ምርድዳእ ክንገብር ኣለና ፍላይ ደቂ ኣንስትዮ ንደቅኽን ከይተረዳእክን ከምዚ ሜካፕ ዶ ገሎ ዶ ትገብርሎም ዘለኹና ወዳት ሓደገኛ እዩ ቡቅ ገይሮም ናብ ካልእ ክኸዱ ይኽእሉ ሶሻል ሚድያ እንታይ ይርዩ ክንቆፃፀር ክንክእል ኣለና ምስ መን ይቐብሩ ምስ ከመይ ዓይነት ስድራ ቤታት ንኣብነት محازوت هالو ودقي مسكوستي زخربكو عاديهم كلهم يعرقوا قال له الجهار سبت سميعها دقي كلهم محازوتا كلهم محازوت عاديهم ويكا اوروبانيين قال ملك كم زي كم جهاري نو بس حبشان تقرب الشكا سلمتاي حبشا اذا نقرات ساب حبشا جنايه تغونالو بيتغرسيان مخادالو مرعز بحالالو بحل زبحالالو ስለዚህ ብዙሕ ጽቡቕ ይዘላብ حبሻ ናይ حبሻ ፐርፌክት ሕብረተሰብ ይብለኩም ያለኹን ግን አከም ዚ ነገራት ግን ተዛሓሸ ይክፈልጡ ዘለኩም ምክንያቱ مستم زخدم زلو سدرኦም كمي يوم تم سبات فلتو ديوم انت عينت حسابات اللهم انت عينت اكايد اللهم انت عينت منقد اللهم ስለዚህ ازي تنكا خزلينا بيت مرت مسمن يقرب ممهران انت ينغرو ስለዚህ ብዙሕ ነገር መክትታል ከለና እዩ ምክንያቱ እዚ ነገር እዚ ሓንሳብ ምሳተወይ አነ ስኻይ ኮንካ ዋላ ሃብታማት ኤውሮጳውያን እውን ኣይክእልዎን እዮም ሲስተም ኣዝዩ ብዙሕ ገንዘብ ስለ ዘለዎ ሕግታት ስለ ዘለዎ ኢንስቲትዩሽንስ ንስኻ ክትቅይሮም ኣይትኽእልኒኻ ወድኻ ወይ ጓልካ ቀቢፅካ ምርካብ ጥራዩ እዚኣ ከም ለቧ ክንሓልፋ ኢና ሕጂ ናብቲ ካልእ ናይ ሪጅናል ኒውስ ክንኣቱ ኢና ንርኢ Prior to the Ethiopian government floating the birr earlier this week, parallel market rates for the currency were well over 120 to the dollar, well above the formal market rates that we're seeing even today of 75 to the dollar. So at what point and at what level might we see these two rates? رابي أحمد أب كل لهم حراز زلوا جيت نمفتاح مسعوطات وجلتات تخلل زربي كايد كم زلوا وقع وغيرهم. President Christina, የወርልድ ባንክ ቫይስ ፕሬዝዳንት የነበረች አሁን የአይኤምኤፍ ዳይሬክተር ናት። በተለየ መንገድ ይሄን ሀገር ትወዳለች። እሷን በጣም ማመስገን 4.9 ቢሊዮን ማለት እኮ እንታይ ዝብል ዘላ አብይ አሕመድ እዛ ድሪያ ደሎ ክርስቲና እዛ ሕጂ ዘላ ሓላፊት ናይ IMF ቀደም ናይ ወርልድ ባንክ ዝነበረት እያ ንኢትዮጵያ ድማ ብፍሉይ ትፈትዋ ሃገር ስለ ዝኾነት ሓገዝ ክትበና ዝሃበትና ሓገዝ ድማ ሸለል ክንብለ ንኽእል ኢና ሓልዮት ናይ ኢትዮጵያ ዘለዋ ኢና በለ እዩ ዝዛረብ ዘሎ ስለዚ ንኢትዮጵያ ስለትፈቱ ጽቡቕ ነገር እያ ትገብረልና ዘላ ይብል ኣሎ ሓደ እሷን በጣም ማመስገን 4.9 ቢሊዮን ማለት እኮ ህዳሴ ማለት ነው። ሰዎች ከመሬት ተነስተው የህዳሴ መገንቢያ የሚያክል ገንዘብ እንካችሁ ሲሉን እንዴት ነው አቅለን የምናየው? So 4.9 ቢሊዮን ማለት እኮ ነቲ ህዳሴ ዝበሃል ዲጋ ወይ ነቲ ገርድ ዝበሃል ዝገበርናሉ ገንዘብ እዩ። ሓደ ሰብ ስክ እንደዚ ገንዘብ እንካ ክብለና ከሎ ከመይ ጌርና ኢና ኖ ክንብል ዋው ተገርም እዩ ሰብ እዚ ምክንያቱ ቅድሚ ዝተወሰነ ዓመታት ድማ IMF ወይ ወርልድ ባንክ ዝበካ ዕዳ ኣዴኻ ከም ትበካ ዕዳ እዩ እናበለ ይዛረብ ነይሩ። IMF ዘእተወቶም ሃገራት ከመይ ይኾና ኣለዋ ኣብ ጎረቤቱ ኬንያ ግን ይርአ ኣሎ እቲ ኮንዲሽንስ ናይ IMF ከም ማለት ስለዘይካለት ሃገር ኣብ ከመይ ኩነታት ትኸይድ ኣላ ኬንያ ንሪኦ ኣለና ከመይ ዝበለ ተስፋ ዘለዎ ዝበሃል ዝነበረ ዊልያም ሩቶ ኣብ ከመይ ደረጃ በፂሑ ኣሎ ኣይሆፕ ካብቲ ዘለዎ ኩነታት መፍትሒ ክትረክብ ሃገር ናይጀርያ ትኾኑ ዘላ ግን ኣብኡ የለን ምክንያቱ ንሱ ክሳብ ዝመፅእ እውን ግዜ ክቦ ስለ ዝኽእል ዝብል እምነት ስለ ዘለዎ ይመስለኒ A few minutes later በስንት ልመና በስንት ጭቅጭቅ በስንት ውዝግብ የመጣ ድል እኮ ነው ዛሬ የአይኤምኤፍ ምናምን ይባል የአይኤምኤፍ ፕሬዝዳንት ክርስቲና So anyway ከም ንሪኦ ዘለና ኣቢ ነቲ ጉዳይቲ ከም ፅቡቕ ርዩ ንህዝቡ ሓደ ፍሉይ ፀጋ ከም ዘጋጥሞም ገይሩ ዝገልፅ ዘሎ እቲ ዝረኸብዎ ድማ በድሮ ካብቲ ዝጅምሩ እቲ ኤክስቼንጅ ሬት መመሊሱ የንቆልቁል ከም ዘሎ ዝገልፅ ሓበሬታ ኣሎ ምክንያቱ ኣቢ ኣብ ካልእ ኩነታቱ ፅቡቅ ገይሩ ገሊፅዎ እዩ እቲ ውሽጣዊ ኩነታት ናትና ክሳብ ዘይተረጋገየ ኩሉ ዝረኸብናዮ ዕድል ትርጉም ከምፃልና ይክእልኒ ብምባል ገሊፁ ነይሩ እንታይ ኢሉ ነይሩ ሓደ ካቡ
ኣብ መንጎ ኢትዮጵያ ዘሎ ሰላምን ርግኣትን ክሳብ ዘይተረጋገፀ ክንድምንታይ ፕሮጀክት ናይ ልምዓት ወላ ማክሮ ኢኮኖሚክ ሽፍት ክንገብር ንፍትን ኣለና ኩሉ ውፅኢት የብሉን ቀዳማይን ቅድሚ ኩሉን ሰላምን ርግኣትን ኣብቲ ሃገር ክህሉ ኣለዎ ኣብሶሉትሊ ኣብቲ ሃገር ጥራይ ዘይኮነስ ኣብቲ ዞባ ኣብቲ ቀረብ ኣፍሪካ ዝበሃል ሰላምን ርግኣትን ክህሉ ክኽእል ኣሎ ዓብዪ ኢንቨስትመንት ከጋጥም ተኮይኑ ንኣብነት ኣብዚ እዋን እዚ መንግስቲ ኤርትራ ወይ ሃገር ኤርትራ ኮምፕሊትሊ ነቲ ኣብ ዞብቲ ዞባ ዘሎ ኩነታት ኣቮይድ ገይራቶላ ሱዳን ኣይከዱ ኬንያ ኣይከዱ ኤቭሪቲንግ ሲ ብዛዕባ ጉዳይ ናይ ሃገሮም ጥራይ ኣብቲ ዞባቲ ዝኾነ ይኹን ቀይሕ ይኹን ብጫ ዝኾነ ይኹን ዘረባ የብሎም መግለፂ የብሎም ጉዳዮም ጥራዮም ዝገብሩ ዘሎ ግን ጉዳዮም እናገበሩ ሰላም ዝህብዎም ጎረባብቲ ስለ ዘይረኸቡ እዩ ስለዚ ኣብ ጉዳይ ናትካ ጥራይ ፎከስ ጌርካ ተኸይድካ ንሱ ንባዕሉ ሓደ ዓብ ለውጢ ከምፅእ ዝኽእል እዩ ትማሊ ካልእ ዝዛረቡ ዝነበሩ ሎሚ ካልእ ክዛረቡ ከለዉ ክሰምዑ ኢኹም ሕጂ እስከ ትራንዚሽን መግበር እዚኣ ንጠቀም ብዛዕባ መንግስቱ ናይ ነበረን ብወገን ተደራደርትና ዝቐርብ ዝነበረ ብዛዕባ ኣብ ውሽጢ 24 ሰዓት ኢልካ ምሃብ ዘይምሃብ እዩ ነይሩ ስለዚ ተኽስ ደው ክብል ኣገዳስን ስለ ዝነበረ እዚ ማንዴት ሒዝና እውን ስለ ዝኸድና ተኽስ ደው ክተብል ነዛ ዘረባ እዚኣ ፕሬዚደንት ኢሳያስ ኢልዋ ነይሩ እቲ ኣብ ፕሪቶሪያ ዝተፈፀመ ውዑል ኣሜሪካ ኩሉ ዝሃንደሰቶ መፂኹም ኣብዚኣ ወረቐት ፈርሙ ተባሂሎም ትበላ ብትክክል ጌታቸው ረዳ ብቓላቱ ገሊፅዋ ኣሎ ከመይ ገይሮም ግን እቶም ናይ ኣቢ ፕሮፓጋንዲስትስ ከመይ ገይሮም ይላገፅሎም ኣለው ራእዩ ብዘጅ የራያና ምንድነው እሱ የወልቃይትን ጉዳይ በተመለከተ ፈጽሞ ልንስማማ አንችልም ብሎ ከነ ሬድዋን ጋራ ስብሰባ ጥለወጠ ነው አሉ ግን ጌታቸው ረዳ ስብሰባ ጥለው እየወጡ እያለ በቃ ባይ ያንፈርሙ ሲል ደብረጽዮን ደወላሉ ሰምታኔል ደብረጽዮን ደወለና ጌቸው አላለ አቤት ይላል ፈርመው አረ የጉዳይ በጣም ነው አይደል ግድ የለም ፈርመው ተቃጽልናኛ መሞታችን መጥፋታችን ነው አንተ ተቀልዳለህ ነራያና ወልቃይት ምናምን ብለው በግድ አስፈረሙኝ ፈርሜ መጣሁ ፈርሜ ከመጣሁ በኋላ ምን ይሉኛል አለ ወልቃይትና ራያ አለ ብልጽግና የሰጠ በለጸገ ብለው አሉኝ ከዛስ በወረዳ በዞን በምን የዘርጋዎቻቸውን መዋቅርቶች በልጽገዋል ብልጽግና እያሉ እንደዚህ ያርጉታል ይሄም ሳይንስ ኤደ ሳይዝ ብሎም ዘሎ ኒ ጌታቸው ረዳ ጎል ከም ዘተዎ ኣብቲ ፕሪቶሪያ ከይድ ከሎ ንሱ ነቲ ናይ ራያን ናይ ወልቃይትን ኣብ ግምት ዘእተወ ክፍርም ኣይደልን እየ ምስ በሎ ዶክተር ደብረጽዮን ደው ኢሉ ፈርም ከይጥፉና ካብ ጥፋት ኣትሕነና እንታይ ኣበይ ዘሎ ራያን ገለን ኢሉ ፈርም ኢልዎ ፈሪሙስ ምስ መፀ ሽዑ ንራያን ንወልቃይትን ዝሃበ ንሱ እዩ ብምባል ናይ ፖለቲካዊ ቦምብ ከም ዘፃወድሉ ጌታቸው ረዳ ድማ ኣብ ፓብሊክ ወፂኡ ነዚ ጉዳይ ናቶም የቃልሖ ከም ዘሎን ንዕኡ ምስ ብልጽግና ይሰርሓሉ ናበሉ ጎል ክእትዎ ከም ዝፍትኑ ዘሎ እውን እቲ ናይ ኤሊት ናይ ትግራይ ኣብ ሓድሕዳዊ ምብላዓት እዩ ከም ዘሎን ኣብዚኣ ክልተ ቪድዮ ክበኩም እየ ድሕሪኡ ኣብቲ ናትና ክንሰግር ኢና በዓሎም ዝገበርዎ በዓልካ ትገበርካያ ፀገም ክሳዕ ክንደይ ሓደገኛ ምዃኑ ኣብ ችግር እያ ዘላ ናስቲ ሽግር ሓደ መርአያ ወጣታትና መናእሰይና ላበይ ይኸዱ ኣለዉ ንምንታይ ይኸዱ ኣለዉ ሊብያ እናበሉ ገለ እናበሉ ካብ ዓዶም እናወጡ ይኸዱ ኣለዉ እዚ ቀሊል ነገር ይኾነ ኣንሕና ብዙሓት ይኾንና ውሒዳት ኢና ኢትሸንዳሒት ፀናሒት ዝብልዎ ከምዚ እኳ እዩ ትማሊ ኤርትራውያን ካብ ዓዶም ንኽወፁ ብዝተፈላለየ ፕሮፓጋንዳ ነፊሕካ ክትወፁ ኣለኩም ገለ ኢልካ ትገብሮ ዝነበርካ ግምጥል ኢላ ኣብ ነፍስኻ ክመፀካ ከሎ ሎሚ እሱ ጥራይ ግን ኣይኮነን ኣብ ስምዓዮ ኩሉ እቲ ዝገብሮ ሎሚ ኣብ ነፍሶም ክግምጠል ከሎ ይርድኦም ኣሎ መንእሰያቶም ከመይ ኢሎም ምሽ ናይ ኤውሮጳ ክመፁ ናብ በዓል የመን ኣብ ውግእ ዘለዎ ክኸዱ መዓልታዊ ሓንቲ መርከብ ናይ ኢትዮጵያ መይታ ወይ ከምዚ ኮይኖም እዩ ዝበሃል ዘሎ ገሊኦም ኣብ ሰሃራ ገሊኦም ኣብቲ ባሕሪ ናይ ብሶማልን ብገለን ጌርካ ማለት እዩ መዓት ሪስክ ዘለዎ የመን ተኣቲኻ ድማ ውግእ እዩ ካብኡ ተሓሊፍካ ድማ ሃገራት ዓረብ እዩ ውርደትካ እናሰሓንካ ትነብር ማለት እዩ እዚ ኩሉ ኣብ ልዕሊ ኤርትራውያን ዝግበር ዝነበረ ኣሽከዓላል ድሮ ተመሊስዎም ኣሎ ማለት እዩ ወይ ተደጋጋሚ ኣነ ኣብ ምርዳእን ኣብ ምፍላጥን ዘሎ ፈላላይ ትክክል ቋንቋ እርግፀኛ ኮንክን ግን ንፈልጥ ኢና
ህዝብ ትግራይ ናይ ህልውና ሓደጋ ገጢሞ ዝብል ሰብ ኤቭሪ ኣኼባና ንገልጾ ኢና ኣብ ኤቭሪ መድረክ ንገልጾ ኢና ናይ ብሓቂ ተረዲእና የድና ናይቲ ናይ ህልውና ሓደጋ ኔቸር ዝብል ግን ግዜ ይፍጠር ድሕሪ ናይ ፕሪቶሪያ አንጻራዊ ሰላም ዝበሃለሉ 100 ኦፍ ታይም ካብ ትግራይ ወፂኦም ኣዲስ ኣበባ ዝቁፀሩ ካብ ትግራይ ወፂኦም ናይሮቢ ዝቁፀሩ ኣይምገረምን ቦሳሶ ኣሽሓት ክመሉ ካብ ቦሳሶ በኋላ ሕዴዳ ጌርካ የመን ካብ የመን ሱዑድ አረቢያ ተኣቱ በዚ መንገዲ እዚ ዘይበለሰ ሕዚ ካልኦት ጎራዊትና ቅድሚ 20 ዓመት ዝጀመርዎ ሕዚ ዳርጋ ዲሞግራፊካሊ ጋትድ ኣውት ክኾኑ ናብ ዝኽእሉሉ ደረጃ ዘብፅሖም ክራይሲስ ኣባናው ይገመት ናይ ኤርትራ ይድብል ዘሎ ኤርትራ ከምዚ እሱ ጓና ኮይኑ ዘይፈልጦ ዝነበረ ኣብ ጎረባብትና ይብል ኣሎ ሶም ዝገበርኩሞን ንስኻን ናትካ ኢሊትን ዝገብሩ ኣብ ልዕሊ ኤርትራ ድሮ ናባኹም ተገምጢሉ ኣሎ ጉድጓድ ዝኳዓትካ ጉድጓድ ንኳዓትያ ከም ዝበሃል ልክዕ እሳ ብተግባር ንሪኢ ኣለና ሕጂ Kenyan army is not as impressive as Eritrean army. So leaving Ethiopia aside, I don't think there is any army in East Africa, in neighboring countries, which can match the capabilities of Eritrean army. ንኢትዮጵያ ገዲፍካ ኣብቲ ዞባቲ ንናይ ኤርትራ ሰራዊት ክወዳደር ዝኽእል የለን ክንብል ንኽእል ኢና ውጭ ኢትዮጵያ ከንታይ እዩ ኢትዮጵያ ትበሃል ትማል ዘይኮነ ናይ ኤርትራ ተንበርኪኹ ዝልምን ዝነበረ ሰው ኢትዮጵያውያን ንክሐጉስ ዝብልዎ እዩ ግን ኤርትራ ኣብ ትማሊ ኣብ ኤክስፖስት ገይረ ነይረ ሰራዊት ናይ ኤርትራ ወታደራዊ ዓቕሚ ናይ ኤርትራ ናይ ብሓቂ ክትገልፆ ስለ ዘይትደሊ ኤርትራ ትምስለ ትብል ከተርኢ ስለ ዘይትደሊ ፅቡቕካ ስለ ዝኾነ እምበር ኣብቲ ዞባቲ ጥራይ ዘይኮነስ ብኣፍሪካ ደረጃ ልዑል ሓይሊ ዘለዎ ወታደራዊ ዓቕሚ ዘለዋ ኤርትራ እዚ ድማ ኩሉ ግዜ እናኮስኮሰቶ ክትከይድ እያ ስለምንታይ ከምኡ ኮይኑ ግን ኣብዚያ ስምዑ ኣብ ሰራዊትና ዘሎ ባህሊ 4-5 እዩ ግን ዓበይቲ እዩ ሰራዊትና ቅድምቲ ባህሊ ናይ እምነት እዩ እስኻ እሙን ትኸውን ካልኦትካ ከእምኑ ከለዎም ክልተ መንገዲ እዩ እምነት እዩ ሰራዊትና ተቐዳማይ ድመፅእ ተኻልኣይ ድመፅእ ፅንዓት እዩ ሳልሳይ ድመፅእ ምፅማም እዩ ራብዓይ ድመፅእ ዲሲፕሊን እዩ ስነ ስርዓት እዩ ብንቕሓት ድመፅእ ስነ ስርዓት ከዓ እምበር ብሓይሊ ድመፅእ ኣይኮነን እቲ ናይ መወዳእታ ዝመፅእ ከዓ ትሕትና እዩ ሰራዊትና ኩሉ ነገር ፅቡቅ ገይሩ ክውድኦ ምእንቲ ትሕትና ክህልዎ ኣለዎ ላዕሊ ድጥም ሰብ ነቲ መሬት ስለ ዘይርዮ ለኪሙ እኳ ጥራሕ ይጠፍእ ትሕትና ግን ናይ ብሓቂ እቲ ኩነታት ኣብ መሬት ዘሎ ብልክዕ ክትፈልጦ ይሕግዘካ ማለት እዩ እዚ ዓበይቲ ባህልታት እዩ እምነት እንድሕር ኢልካ ፅንዓት እንድሕር ኢልካ ምፅማም እንድሕር ኢልካ ዲሲፕሊን እንድሕር ኢልካ ትሕትና እንድሕር ኢልካ እዚ ኣዝዩ ዓበይቲ ባህልታት እዩ እዚ ከም ምንታይ ጌርካ ካ ትሪኦ ከምዚ ኖታ ናይ ሙዚቃ ሽሞንቴን ተንቀንዲ ኣተ ሽሞንቴን ዶረሚ ፋሲላሲዶ እዚአን ግን ተደሊኻ ቻይና ተደሊኻ እንግሊዝ ተደሊኻ ሕዳር ተደሊኻ ድላይካ ክትሃርመለን ትኽእል እያ ጀነራል ስብሓት ኤፍሬም ከም ገለ ከባቢ ኤርትራ ብፍሉይ ልቦና ፊሎዞፊ ናይ ህይወት ነገር ናይ ወታደራዊ ንውትድርና ሲ ብፊሎዞፊ ዝርድኦ ናይ ብሓቂ ዓብይ ጀነራል እዩ ናይ ሆፕ ናይዚ ኢንተርቪዋት ኩሉ ብፍሉይ ተሰኒዱ ሰብ ክመሃረሉ ኢዝ አ ቨሪ ብሪሊያንት ፐርሰን ክብርታት ናይ ህዝቢ ኣብ ምግላፅ ክብርታት ናይ ሰውራ ኣብ ምግላፅ ነቲ ክብርታት ከመይ ጌርካ ተረድኦን ህዝቢ ብሪሊየንት ዝኾነ ርእሲ ዝነበሮን ዘለዎን ሰብ እዩ እዚኣ ሌይተስ ኢንተርቪው ናቱ እያ መዓልቲ ስለ ዘይረኸብኩ እምበር ብዙሕ ሪኣክት ዝገብረሉ ክፋል ኣለዋ ኤግዛክትሊ ድማ ነቲ ሰራዊት ናይ ኤርትራ ብትክክል መንገዲ ገሊፅዎ ኣሎ ካልእ ዘረባ እውን ኣየድልን እዩ ምካል ጎነይ ተመለስ ዓድኻ ይዕልላሎ ሰላም ኣብ ገዛኻ የኣኽለካ ግዳም ተመለስ ናብ ቤትካ ኣቦንኻ ዘሎ ሕቑፍ ሓውኻ ማዕድ ንቀረብ ምጻእቲ ንገዛኻ ድኳ ቀራሪባ ትጽበል ኣዴኻ ቃንሳብ ንፍፋቕ የኣኽለና በቃ ያክል ኣኽለይ ግራት ሞት ብኹስኳስ ብልሒ ዓሻ ሓድሕድና ምክሳስ ነጒዱሎ ፍትሒ ካብ ደበና ልዝብ እንሆ ጋብ ፍቕሪ ንዓን ደራረብ